ሓፂር ዛንታ እቲ ሰብኣይን እቲ መልኣኽ ሞትን ኣብ ሓደ ዓዲ ሓደ ኣብ ማእኸላይ ዕድመ ዝርከብ ሰብኣይ ሃለኽለኽ ክብል ኣብ ስራሕ ውዒሉ ንገዛኡ ኣትዩ ክዕርብ ኣብ ዓራቱ ደቂሱ ሰለምለ ወሰዶ። መልኣኽ ሞት መፂኡ ዓርከይ ሎሚ ናይ ዝሞቱ ታራኻ እዩ ኣነ ድማ ክወስደካ እየ መፅየ በሎ። እቲ ሰብኣይ ሰንቢዱ እንታይ ትብል ግን እኮ ኣይተዳለኹን ከመይ ኢልካ ክትወስደኒ ኢሉ መለሰሉ እሞ እቲ መልኣኽ ሞት ከዓ እሞ ኣነ ዋላ ሓንቲ ክገብር ኣይክእልን እየ ኣብዚ ዝርዝረይ ዘሎ ስማት ቀዳማይ ስም ናትካ እዩ ዘሎ በሎ። እቲ ሰብኣይ ተስፋ ቆሪፁ ሕራይ በል ቁሩብ ኮፍ በል ኮፍ ኢልካ እሞዕርፍ ገለ ዝብላዕ ክትበልዕ ከምፀአልካ እየ ንስድራይን ፈተውተይን ድማ ከፋንዎም እየ ድሕሪኡ ከም ዝበልካዮ ምሳኻ ክትወስደኒ ኢኻ በሎ። እቲ መልእኽተኛ መልኣኽ ሞት ነቲ ናይቲ ሰብኣይ ሓሳብ ሰሚዑ ሕራይ ብምባል ኮፍ በለ። እቲ ሰብኣይ ሓሲቡ ነቲ መልእኽተኛ ኣብቲ ምግቢ መደቀሲ ክኒና ገይሩ ሃቦሞ። እቲ መልእኽተኛ ድማ በሊዑ ምስ ወድአ ብኡ ንብኡ ብዓሚቕ ድቃስ ኣተየ። ሽዑ እቲ ሰብኣይ ቀልጢፉ ነቲ መልእኽተኛ ዝፀሓፎ ዝርዝር ኣስማት ወሲዱ ሽሙ ካብቲ መጀመርያ ደምሲሱ ናብቲ ናይ መወዳእታ ኣቕመጦ። እቲ መልእኽተኛ መልኣኽ ሞት ካብቲ ዓሚቕ ድቃስ ምስ ተባራበረ ነቲ ዝርዝር ኣስማት ዝሓዘ መዝገበ ኣልዒሉ ዓርከይ ስለቲ ኩሉ ዝገበርካለይ ሓልዮት ብጣዕሚ የመስክነካ ሓሳበይ ቀይረ ኣለኹ ንሎሚ ብመጀመርያ ዝተፅሓፈ ስም ዘይኮንኩ ክወስድ በቲ ኣብ መወዳእታ ዘሎ ስም እየ ክጅምር በሎ። ኣስተውዕል እዚ ዛንታ ሓፂር ኮይኑ ምስ ነብስኻ ዘመያይጥ ዛንታ እዩ። ወዲ ሰብ ኣብ መዓልቲ ይውለድ ኣብ መዓልቲ ድማ ይመውት። ካብታ ዝተፅሓፈትሉ መዓልቲ ንላዕሊ ክኸይድ ዝኽእል ሰብ የለን። ነቲ ንዓና ዝተሓሰበ ዕለት እውን ደው ከብሎ ዝኽእል የለን። ፈጣሪ ዝፀሓፈላን ዝወሰደላን መዓልቲ ክቕይራ ኣይኽእልን ፍፁም ኣይኽእልን ዝኽእል የለን። ስለዚ ኣብ ምድሪ ንገብሮ ኩሉ ኣብ ሰማይ ከም ዘለኣለማውን ዓስብን ፅቡቕ ቦታን እዩ ዘዳልወልና እሞ መዓልቲ ሞትና ከይመፀትና እንከላ ፅቡቕ ግብሪ ንክህልወና ንፃር። ሰናይ ነገር ንገዛእ ርእስኻ ስለዝኾነ ኩሉ ግዜ ካብ ክፉእ ነገር ንሓስብ ንሰናይ ነገር ንሕሰብ። እዛ ሓፃር ፅሕፍቲ መሃሪት ኮይና እንተረኺብኩምዋ ንኣዝማድኩም ንቤተሰብኩም ንመሓዙትኩም ሸር ጌርኩም ኣካፍልዎም። ብሩኽ መዓልቲ ካብ ገጻት ፌስቡክ ፀሓፊ ፍልይ ወዲ ባይሩ።